እስከ ኣምላኽ ይመስገን፣ ኣብ ቅድሚ ኣምላኽ እስከ ሎማዓንቲ እንታይ ደሊና መፂና ንኸውን? እስከ ንርኣይ ልብና እውን እግዚኣብሔር ክዛረበና ክንፅሊ ኢና። ኣምላኽ ይመስገን። እግዚኣብሔር ተዛሪቡ ጥራይ እዩ ንልቢ ሰብ ገለ ለውጢ ከምፅእ ዝኽእል። ሰብ ንሰብ ተዛሪቡ ብእዝኑ ጥራይ እዩ ክሰምዖ ዝኽእል። እግዚኣብሔር ተዛረበኒ እስከ ንበሎ። ኣምላኽ ይመስገን። ኩነታትና ኩሉ እስከ ንዓኻ ንበካ ኣለና ክንብሎ ኢና። ዓብን መፍርህን ኣምላኽ እግዚኣብሔር ይመስገን። ኣብ ቅድሚ ከምዚ ዝበለ ኣምላኽ ከም ዘለና እናሓሰብና፣ ልቢ ኩላህና ዝፈልጥ ኣምላኽ እግዚኣብሔር ንስኻ ተዛረበና። ጎይታ፣ እዚ ጉባኤ ንዓኻ ነረክበካ ኣለና። ስጋስ ገለ እኳ ኣይጠቅምን እዩ፣ መንፈስ ግና ህያው ይገብር እዩ ኢሉ ጎይታ ክዛረብ ከሎ። እስከ ኣምላኽ ይመስገን፣ ኩሉ እንትናና ንዓኻ ንበካ ኣለና ክንብሎ ኢና። ልበይ ንዓኻ በካ ኣለኹ ጎይታ። ኣታ ዓብን ስልጡንን ኣምላኽ፣ ንዓኻ ኩሉ እዚ ጉባኤ ነረክበካ ኣለና። ኣብዚ ጉባኤ ምንቅስቓስ ክትገብር መንፈስ ቅዱስ ንዓኻ ኣሕሊፍና ንበካ ኣለና። ጎይታ፣ መዓልታትና ለውጢ ዘለዎ ክኸውን፣ ናብቲ ንስኻ ዝጸዋዕኻና ምእንቲ ክንበጽሕ ብሽም የሱስ ክርስቶስ እጸሊ ኣለኹ። እግዚኣብሔር ቅዱስ ኣምላኽ፣ እዚ ጉባኤ ነረክበካ ኣለና። ኣታ ህያው ኣምላኽ፣ ንስኻ በይንኻ ሰልጥን። ኦ ሃሌሉያ፣ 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 ሃሌሉያ። ነግዝኣካ ኣሎና እግዚኣብሔር ሰልጥን። ጸላእትኻ ፋሕ ይበሉ፣ እቶም ንዓኻ ዝጻረሩ ይበተኑ ኢሉ ኣሎ ቃል እግዚኣብሔር። እስከ ንበሎ ሎሚ እግዚኣብሔር ካብ ልዕልንኡ ዝተላዕለ ልዕል ዝበሉ ኩላቶም ከንግሱ፣ ዝለዓሉ ዘበሉ ኩላቶም ክወድቁ ጎይታ ኣብ ቅድሜኻ ንጸሊ ኣለና። ልዕል ዝበሉ ዘበሉ ጎይታ፣ ኣብ ሓሳብና ልዕል ዝበሉ፣ ኣብ ነገራትና ልዕል ዝበሉ፣ ምስ ሓሳብ ኣምላኽ ዝጻረሩ ዘበሉ ኩላቶም ክለዓሉ ምእንቲ እግዚኣብሔር ንስኻ ልዕል ኢልካ ተረአ። ንስኻ በይንኻ ሰልጢንካ ተረአ። ንስኻ በይንኻ ክበር መንፈስ ቅዱስ። ንዓኻ እዚ ጉባኤ ነረክበካ ኣለና። ብዘይ ብኣኻ ሰናይ የብልናን ንብል ኣለና። ብዘይ ብኣኻ ገለ ጽቡቕ የብልናን። ጎይታ ንእመነካ ኣለና። መንፈስ ቅዱስ ንዓኻ ነረክበካ ኣለና። እዚ ጉባኤ ኩሉ ግዝኣዮ። ህላውነትካ፣ ህላውነትካ፣ ህላውነትካ ንደሊ ኣለና። ህላውነትካ ንደሊ ኣለና መንፈስ ቅዱስ። ህላውነትካ ጉባኤና ይግዝኣዮ ንብል ኣለና። ልብና ዝልውጥ ህላውነትካ መንፈስ ቅዱስ። ዘመን ዝቕይር ህላውነትካ ናይ እግዚኣብሔር መንፈስ። ኣብ በረኻን ጥራይን ዝኾነ ጎይታ ለውጢ ዝገብር ናትካ መንፈስ ንደሊ ኣለና። መንፈስ ቅዱስ፣ ኩሉ እንትናና ንዓኻ ንበካ ኣለና። ብዘይ ብኣኻ ሰናይ የብልናን ንብለካ ኣለና። ልበይ ይበካ ኣለኹ እስከ ንበሎ። ኣምላኽ ይመስገን። ልበይ ይበካ ኣለኹ ጎይታ። ዓይንቲ ልቦናና በሪሁ ክንጥምት ምእንቲ እግዚኣብሔር ይመስገን። ሃሌሉያ መንፈስ ቅዱስ። ኦ ኣምላኸይ ክፈቶ ዓይንተይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ። ኦ ኣምላኸይ ክፈቶ ኣዒንተይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ። ኦ ኣምላኸይ ክፈቶ ኣዒንተይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ። ኦ ኣምላኸይ ክፈቶ ኣዒንተይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ። ኣሜን። ይብራህ ኣዒንቲ ልበይ። ጎይታ እግዚኣብሔር ቅዱስ ነመስግነካ ኣለና። ሎሚ እውን ኣብ ዕለታትና እዛ መዓልቲ ስለ ዝሃብካና ነኽብረካ ኣለና። ምሕረትካ ብዙሕ ስለ ዝኾነ ኣብ ቤትካ ስለ ዘለና ድማ ተመስገን። ከነግስካ ከነገልግለካ ሎሚ እውን ምሕረትካ ስለ ዝበዝሓልና እዩ እሞ ነኽብረካ ኣለና። ካብ ርእስና ገለ ከም ዘምጻና ክንሓስብ ኣይከኣለናን። ምሳኻ ምህላው እግዚኣብሔር ሳህልኻን ምሕረትካን ስለ ዝሰዓበና ጥራይ ብሽም የሱስ ክርስቶስ ንዓኻ ክብሪ ንበካ ኣለና። ሕጂ እውን እግዚኣብሔር ኣብ ማእከልና ስለ ዘለኻ ተመስገን። ኣብ ህይወት ኩላትና ለውጢ ክትገብር ብሽም የሱስ ንዓኻ ነግዝኣካ ኣለና። መንፈስ ቅዱስ እናተለወጥና ጎይታ ብርሃን ክንከውን ኣብዚ ምድሪ ብርሃንና ደሚቑ ክረኣ ነቲ ዝውሕጥ ጸልማት ዝመስል ጎይታ ጸልማት ብርሃን ዘይስዕሮ የለን እሞ ጎይታ ብርሃንና ምእንቲ ክስዕሮ መመሊስካ ከተድምቐና ንጽሊ ኣለና። ንጸልማት ኣይተብርሆ ንብርሃነይ ከኣ ተድምቖ ንስኻ ኢኻ ተባሂሉ ኣሎ እሞ እግዚኣብሔር ንብርሃንና ንስኻ ከተድምቖ እግዚኣብሔር ነዚ ምድሪ እዚ ፈጺምና ክንወርሶ ክትረድኣና እጽሊ ኣለኹ። ንልቢ ነፍሲ ወከፍና ጎይታ ኣንቅሓዮ። ንስኻ ተስኣና መንፈስ ቅዱስ። ነቲ ዘፍርሃና ጎይታ ክንፈርሆ ዘይኮነስ ክንስዕሮ እግዚኣብሔር በቲ ትበና ሓይሊ ይከኣል እዩ ንብል ኣለና እሞ እግዚኣብሔር መመሊስካ ከተበርትዓና ንጽሊ ኣለና። እግዚኣብሔር ቅዱስ እዚ ግዜ ንዓኻ ንበካ ኣለና። ካብ ርእስና ገለ ከም ዘምጻና ክንሓስብ ኣይከኣለናን እዩ ተባሂሉ ኣሎ እሞ እግዚኣብሔር ካብ ርእሰይ ገለ ከም ዘይገብር እናፈለጥኩ ንዓኻ ህበካ ኣለኹ። ንስኻ መንፈስ ቅዱስ ተዛረበና። ኩሉ እንትናና ተቆጻጸር። ብሽም የሱስ ኣሜን። ኣምላኽ ይመስገን። ሎማዓንቲ ኣርእስቲ ሓሳበይ ከምዚ ይብል፣ ዝበለጸ ኪዳን ዝበለጸ ሓላፍነት እዩ ዝብል ወይ ከዓ ዝበለጸ ሓላፍነት ወይ ከዓ ዝሓሸ ህይወት ክትነብር እዩ ዝሓተካ ወይ ከዓ ዝእዝዘካ ዝብል ሓሳብ እዩ ክዛረብ። ኣምላኽ ይመስገን። መሰረቱ ኪዳን ምፍላጥ፣ ብዛዕባ ምፍላጥ ክሓስብ ምስ ቀነኹስ ሓደ ሓሳብ ክሓስብ ቀኒ። ምፍላጥ ከመይ ዓይነት ቀንዲ ነገር ከም ዝኾነ፣ ኣብ ምፍላጥሲ ህይወት ሰባት ወይ ከዓ ኩነታት ናይ ነገራት ክልወጡ ኢና ኣብ መጽሓፍ ቅዱስ ንሪኦ። ነዚ ሓሳብ ቅድሚ እታ ርእስተይ ክዛረባ እሞ፣ ኣብ መጽሓፍ ቅዱስና ኩላህና ንፈልጦ ጥቕሲ ኣብ ቀዳማይ ሳሙኤል ምዕራፍ 17። ምዕራፍ 17 እቲ ውግእ ኣብ መንጎ ፍልስጤምን ኣብ መንጎ እስራኤልን ዝነበረ ውግእ እዩ። ምእንቲ ከይነውሓኒ ክገድፍ እዚ ሕልፍ ሕልፍ ኢለ ክነግረኩም። ሽዑ ኣብቲ ውግእ ምስ ተሳተፉ እቲ ፍልልዮም እየ ክነግረኩም። ጎልያድ ክዛረቦም ከሎ ሓደ ነገር ተዛሪብዎ። ንስኻትኩም እንታይ ኢኹም ኢልዎ? ናይ ሳኦል ዓስከራት ኢኹም ወይ ከዓ ንስኻትኩም ባሮት ናይ ሳኦል ኢኹም ኢሉ ክዛረቦም ከሎ ኢና ንሪኦ። ነዚ ሓሳብ እዚ ኣሳቶም ከም ቅብልቲ ወሲዶማ እናፈራርሖም ከሎ ጎልያድ ስቕ ኢሎም እዮም ዝሓልፉ ነይሮም። ኩሉ እቲ ጎልያድ ዝዛረቦ ዝነበረ ቃላት ተደኣ ርኢናዮ፣ ከም ወላ ሓንቲ ዘይኮነ ንሳቶም ንጎልያድ እናፈርሕዎ፣ ብዛዕባ ናይ ጎልያድ ንውሕን ቁመትን፣ ብዛዕባ ዘለዎ ጉልበትን ኣጽዋርን እናተዛረቡ እዮም ዝሓልፉ ነይሮም። ወይ ከዓ እናተረድኡ፣ ዝርድኦም ሓደ ነገር ጥራይ ነይሩ። ጎልያድ መምስ ወጸ ሓይሉን ብርታዔኡን ናቱ ክእለት እዮም ዝዛረቡ ነይሮም። ዋላ ዳዊት ምስ መጸ ተደኣ ርኢናዮ፣ እቲ ዛንታ ጥዑይ ጌርኩም ኣንብቡ። እንታይ እዮም ነጊሮሞ? ብዛዕባ ጎልያድ ከመይ ዝበለ ከም ዝኾነን ካብ ንእስነቱ ኸኣ ውግእ ዝተማህረ ከም ዝኾነን ነጊሮም። ሓንቲ ነገር ደስ ዝብለካ፣ ዳዊት ምስ መጸ ዝተዛረባ ዘረባ እንታይ ኢሉ ተዛሪቡ? "እዚ ንሰራዊት ህያው ኣምላኽ ዝጸርፍ መን እዩ?" ኢሉ እዩ ተዛሪቡ። እቶም ዓስኪሮም ዝነበሩ ወይ ከዓ እቶም ዕጥቂ ዝነበሮም ሰባት እሳቶም ናይ ሳኦል ገላዩ ከም ዝኾኑ ተነጊርዎም፣ ከምኡ ኮይኖም ድማ ኮፍ ኢሎም ነይሮም። ዳዊት ክመጽእ ከሎ ኣትሒዙ ግን እቶም ህዝቢ ሰራዊት ኣምላኽ ምዃኖም ይፈልጥ ነይሩ። ኣይነበረን እኮ፣ እሱ እኮ ጓሳይ ነይሩ። ግን እቲ ፍልጠቱ ረኣይዎ። ምስ መጸ ሓደ ዝተዛረቦስ፣ "ጎልያድስ ንመን እዩ ዝጻረፍ ዘሎ?" ነቲ ሰራዊት ህያው ኣምላኽ ዝኾነ ህዝቢ፣ ኪዳን ዝፈልጥ ህዝቢ ሰብ ስለ ዝኾነ እዩ ዳዊት። ካብቲ ምኽንያት ዓወቱ ክንሪኦ ከለና፣ ዋላ እቲ ኩሉ ኣብ በረኻ ክለማመድ ዝገበሮ እግዚኣብሔር መን ምዃኑ ዝፈለጠ ሰብ ስለ ዝነበረ እዩ። እሱ እዩ ድማ እቲ ንጎልያድ ዘውደቖ ምኽንያት ተደኣ ርኢና፣ እቲ ናይ ዳዊት ፍልጠት ንኣምላኽ ክዓዪ ገይርዎ፣ ወይ ከዓ እቲ ዳዊት ብዛዕባ ኣምላኹን ብዛዕባ ኪዳኑን ዘለዎ ፍልጠት እዩ እንታይ ክገብር ገይርዎ፣ ክሰርሕ ገይርዎ። ብዙሕ ግዜ ጸላኢና እናፈራሕናዮ ንነብረሉ ምኽንያት ወይ ከዓ ነቲ እግዚኣብሔር ዝሃበና ዕላማ ከይፈጸምናዮ ንሓልፈሉ ምኽንያት ነቲ ዝተዋህበና ኪዳን ስለ ዘይንፈልጦ። እቲ ዝተዋህበና ኪዳን እንታይ እዩ? ፍልጠት እንታይ እዩ ዝጠቅም እንተኢልና፣ ሕጂ እቲ ዝፈለጦ ዳዊት ነቲ ፍልጠት እቲ ፈሊጡ እዩ ብድሕሪኡ ዝሰጎሞም ስጉምታት ኩላቶም እንተ ደኣ ኢሉ፣ እግዚኣብሔር ብምንታይ ኣይኮነን ዝዋጋእ ኢሉ፣ ብመዝረቕን ብኲናትን ኣይኮነን ዝዋጋእ። እግዚኣብሔር እንታይ እዩ ዝገብር? ባዕሉ ብርእሱ ተዋጋኢ እዩ እግዚኣብሔር። ኣሜን። ነቲ ካብ ኣቦታቱ ዝሰምዖ ሓሳባት እንታይ ገይርዎ? ሒዝዎ ዝወጸ ሰብ እዩ ነይሩ ዳዊት። እዚ ፍልጠት እዚ እዩ ድማ እንታይ ገይርዎ? ኣብ ቅድሚ እቲ እሳቶም ብዛዕባኡ ጥራይ ዝገልጹ፣ ቁመቱን ኣከዳድንኡን ዕጥቁን ዝዛረብሉ ሰብኣይ ደው ኢሉ ክሃርሞ ዝገበሮ ኣምላኽ ይመስገን። ስለዚ ፍልጠት እንታይ ይገብር እዩ ማለት እዩ? ነቲ እግዚኣብሔር ዝሓስበልካ ዘሎ ሓሳብ ክትወርሶ ይገብረካ እዩ። ስለዚ ነዚ ከተማ ክንወርሶ ኣብ ጸሎትና ኩሉ ግዜ ንዛረቦም ነገራት እንታይ እዮም እንተኢልና፣ ነቲ ዝፈለጥናዮ ፍልጠት ኢና እንታይ ክንገብሮ፣ ንዕኡ ሽዑ ክንስጉመሉ ንኽእል ኢና። ዝፈልጥ ሰብ እዩ ነቲ ናይ እግዚኣብሔር ነገር እንታይ ዝገብሮ፣ ክወርሶ ዝኽእል። እግዚኣብሔር ይመስገን። ስለዚ ኪዳንና እንታይ እዩ? ኣምላኽ ይመስገን። ዝበለጸ ኪዳን ኢና ተዋሂብና። ጎይታ የሱስ ክርስቶስ ዝበለጸ ኪዳን፣ ሓድሽ ኪዳን ዝተዋሃብና ሰባት ኢና። እግዚኣብሔር ይመስገን። ስለዚ ጎይታ የሱስ ክርስቶስ ሓንቲ ጥቕሲ ካብኣ ክዛረብ እየ እሞ ነታ ርእስተይ ሓሳብ ክትድግፈለይ፣ ሉቃስ 12:48 እንታይ ኢሉ ተዛሪቡ? ብዙሕ ንዝሃብዎ እንታይ እዮም ዝሓትዎ? ብዙሕ እዮም ዝደልይዎ ኢሉ። ብዙሕ ንዘማዕቀብዎ ኸዓ ኣብዚሖም እዮም ዝደልይዎ። ስለዚ ብዙሕ ዝተዋህበ እዩ እንታይ ዝሕተት? ብዙሕ ዝሕተት። ስለዚ ዝበለጸ ኪዳን ተቐቢልና ክንብል ከለና፣ ዝበለጸ ሓላፍነት ድማ ተዋሂብና ማለት እዩ። ስለዚ ዝበለጸ ኪዳን ኢልና ክንዛረብ ከለና፣ ዝበለጸ ክንብል ከለና፣ ነወዳድር ስለ ዘለና፣ ኣየናይ እዩ እቲ ዝበለጸ? ካብ ምንታይ እዩ ኸ ዝበለጸ? ኣምላኽ ይመስገን። ስለዚ እቲ ቀዳማይ ኪዳን ጳውሎስ ክዛረበሉ ከሎ፣ ሓድሽ ኪዳን፣ ብሉይ ኪዳን፣ እንታይ ኢሉ? እቲ ሓድሽ ኪዳን ዝሓሸ ወይ ከኣ ዝበለጸ ምዃኑ መጽሓፍ ቅዱስ ይነግረና። ክትዕገሱኒ ኢኹም፣ ሓንቲ ንውሕ ዝበለት ጥቕሲ ከንብብ እየ፣ ካብ ካልኣይ ቆሮንጦስ ምዕራፍ 3 ካብ 7 ስጋዕ 18። 3:7 ስጋዕ 18። ግናኸ እቶም ደቂ እስራኤል ብምኽንያት እቲ ሓላፊ ዝኾነ ክብሪ ክነሱ፣ ምጥማት እቲ ገጽ ሙሴ ክሳዕ ዝስእኑ፣ እታ ብፊደላት ኣብ ኣእማን እተቐርጸት ኣገልግሎት ሞት ብኽብሪ ካብ መጸትሲ፣ ክንደይ ደኣ ግዳ እታ ኣገልግሎት መንፈስ ብኽብሪ ብልጽቲ ዘይትኸውን? እታ ኣገልግሎት ኵነኔ ካብ ትኸብር፣ ክንደይ ግዳ እታ ኣገልግሎት ጽድቂ ብኽብሪ ዘይትዓዝዝ? እታ ሓላፊት ብኽብሪ ካብ መጸት፣ እታ ነባሪት ግዳ ክንደይ ኣዝያ ብኽብሪ ዘይትበልጽ? እሞ በዚ ወገን እዝስ፣ እታ ክብርቲ እኳ ብምኽንያት እቲ ዝዓዛ ክብሪ ክብርቲ ኣይኰነትን። እምበኣርሲ ከምዚ ዝበለት ተስፋ ስለ ዘላትና፣ ብብዙሕ ትብዓት ንዛረብ ኣለና። ከምቲ ደቂ እስራኤል መወዳእታ እቲ ሓላፊ ከይርእዩ፣ ሙሴ ኣብ ገጹ ጉልባብ ዝገብር ዝነበረ ኣይንገብርን ኢና። ግናኸ ኣብቲ ብሉይ ኪዳን ከንብቡ ከለዉ፣ እቲ ብክርስቶስ እተቐንጠጠ መጋረጃ ክሳዕ ሎሚ መዓልቲ ኣይተቐልዓሎምን እሞ፣ ሓሳቦም ደንዚዙ ኣሎ። ክሳዕ ሎሚ ንሙሴ እናንበብዎ፣ እቲ መጋረጃ ኣብ ልቦም ዝርጉሕ ኣሎ። ናብ ጐይታ ምስ ተመልሱ ግና፣ እቲ መጋረጃ ክቕንጠጥ እዩ። ጐይታስ መንፈስ እዩ፣ ኣብቲ መንፈስ ጐይታ ዘለዎ ድማ ኣብኡ ሓርነት ኣሎ። ንሕና ኵላትና ግና ብቕሉዕ ገጽ ነቲ ክብሪ ጐይታ ከም ብመስትያት ጌርና እናጠመትናዮ፣ ካብ መንፈስ ጐይታ፣ ካብ ክብሪ ናብ ክብሪ፣ ናብ ምስሊ ኣርኣያኡ ንልወጥ ኢሉ። እግዚኣብሔር ይመስገን። ነዘን ክልተ ኪዳናት ከወዳድር ከሎ ጳውሎስ ከምዚ ኢልዎ፣ ነቲ ሓንቲ ኣገልግሎት ሞት ክብላ ከሎ፣ ነቲ ሓንቲ ኸኣ ኣገልግሎት ህይወት፣ ኣገልግሎት መንፈስ ኢሉ፣ ኣገልግሎት ኵነኔን ኣገልግሎት ጽድቅን፣ ኣብ ኣእማን እተቐርጸን ኣብ ልቢ እተቐርጸን፣ እታ ሓንቲ ሓላፊት፣ እታ ሓንቲ ኸኣ ዘለኣለማዊት፣ እታ ሓንቲ ዝተጎልበበ ኪዳን፣ እታ ሓንቲ ግና ቅሉዕ ኪዳን ኢሉ ተዛሪቡለና ኣሎ። ንምውድዳር እንተ ደኣ ርኢናዮ፣ ኣብ ብሉይ ኪዳን ንዘለዉ ኪዳን ሓላፊት ምዃና ንሪኣ። ብሉይ ኪዳን ሓላፊ ከሎ፣ እዚ ኩሉ ዋጋ ከፊሎምሉ። እስራኤላውያን እንተ ደኣ ርኢናዮም፣ ስጋብ ሓደ ዘመን ዘገልግል ኪዳን ከሎ፣ እሳቶም ግና ነቲ ኣገልግሎት ዝኸፈልዎ ዋጋ ክንሪኦ ከለና፣ ኣብ ብሉይ ኪዳን ብብዙሕ ዋጋ ከም ዝሓለፉ ንሪኦም። ግና እታ ኪዳን እቲኣ እንታይ እያ ነይራ? ሓላፊት እያ ነይራ። መጽሓፍ ቅዱስ ክዛረበና ከሎ፣ ገላትያ 3:23 ስጋብ 24፣ እምነት ከይመጸት ግና ነታ ክትገሃድ ዘለዋ እምነት እናተጸበና፣ ተዓጺና ኣብ ትሕቲ ሕጊ ተሓሊና ነበርና። ስለዚ ብእምነት ምእንቲ ክንጸድቕሲ፣ ናብ ክርስቶስ ከብጽሓና እቲ ሕጊ እንታይ ኮነ? ቀጻዒና ኮነ ኢሉ። ስለዚ እቲ ቀዳማይ ኪዳን ከወዳድር ከሎ እንታይ እዩ ነይሩ? ቀጻዒ እዩ ነይሩ፣ ወይ ከዓ ሓላዊ ኮይኑ ናብ ሓደ ኪዳን፣ ዝበሃል ናብቲ ናይ ዘለኣለም ሓሳብ ኣምላኽ ምእንቲ ከእትወና እዩ። ኣምላኽ ይመስገን። እታ ሓንቲ እታ ብሉይ ኪዳን ድማ ብናይ ሰብ ኣገልግሎት እተገልገለት ኪዳን እያ። መጽሓፍ ቅዱስ ክዛረበና ከሎ ዕብራውያን 9:7 ሕግስ ድኻም ብዘለዎም ሰባት እዩ እንታይ ገይሩ ኢሉ? ተገልጊሉ። ሕጊ ድኻም ብዘለዎ፣ ሞት ብዝኽልክሎም ሰባት። መጽሓፍ ቅዱስ ክዛረብ ከሎ ነቲ ሓደ ሊቀ ካህን እንታይ ይገብሮ? ሞት ምስ ከልከሎ ካልእ ሊቀ ካህን ይሽየም እሞ ንሱ ኸኣ መሊሱ እንታይ ይገብረካ? ከእትዎም ይጋደል። ነታ ዓመት እቲኣ ምእንቲ ናብቲ መቕደስ ከእትዎም መስዋእቲ ይኸፍል። እዛ ኪዳን እዚኣ እንታይ ነይራ? ስለቶም ሓጢኣት ዘለዎም ከኣ እንታይ ይገብር ነይሩ? እቲ ካህን እንታይ ዓይነት ካህን እዩ ነይሩ? እቲ ናይ ብሉይ ኪዳን ካህን ሓጢኣት ገዛእ ርእሱን ሓጢኣት ህዝብን ሒዙ ዝኣቱ ካህን እዩ ነይሩ። ከነወዳድር ከለና ሕጂ ንርኣዮ፣ እቲ ንዓና ዝተዋህበ ኪዳን ክሳብ ክንደይ ክቡር ከም ዝኾነ ምእንቲ ክንርዳእ ኢለ። ካልእ ሳልሳይ ድማ ብደም ዲበላታትን ኣርውሕን ድማ ዝእቶ ነይሩ። ብመስዋእቲ እንስሳ ከም ዝእቶ፣ ዘሌዋውያን ምዕራፍ 16፣ 17 ስጋዕ 22፣ ደም ዲበላታት ከመይ ዓይነት ስርዓት ገይሮም መስዋእቲ ገይሮም ከእትውዎ ከም ዘለዎም እግዚኣብሔር ብዝሃቦም ሕጊ፣ ኣሮን ከምኡ ገይሩ ናብቲ መቕደስ ይእትዎም ከም ዝነበረ መጽሓፍ ቅዱስ ይነግረና። ስለዚ እዚ ኪዳን እዚ ሰለስተ ዘረባ ተዛሪበ ኣለኹ። ኣብዚ ኪዳን እዚ ምስቲ ሓደ ምእንቲ ከነወዳድሮ፣ ሓላፊ ኪዳን እዩ ነይሩ፣ ብክህነት ሰብ ዝተገልገለ ኪዳን እዩ ነይሩ፣ ብመስዋእቲ ዲባላታት ወይ ከኣ እንስሳታት ድማ ዘእቶ ኪዳን እዩ ነይሩ። ንሕና ዝተዋሃብናዮ ኪዳን ግን ዝተፈለየ ኪዳን እዩ። ኣምላኽ ይመስገን። ኣሜን። እቲ ብሉይ ኪዳን ናትና ስለ ዘይኮነ፣ ከምዚ ብዙሕ ወላ እንድሕር ዘይተዛረብኩሉ፣ ይቕሬታ፣ እስራኤላዊ የለን ደኣ እምበር። ሓድሽ ኪዳን ግና ኣምላኽ ይመስገን፣ ዘለኣለማዊ ኪዳን እዩ። ኣሜን። ንዘለኣለም ዝነብር፣ ክሳብ ዘለኣለም። ጎይታ የሱስ ክርስቶስ ክመውት ከሎ፣ ወይ ከኣ ጎይታ የሱስ ክርስቶስ ኣብ መስቀል ክውዕል ከሎ፣ ሓደ መስዋእቲ፣ እዚ ኪዳን እዚ ክወሃብ ከሎ ንመዓስ እዩ ተዋሂቡ? ንናይ ዘለኣለም እዩ። ኣምላኽ ይመስገን። ክሳብ መወዳእታ ዝኾነ ኪዳን ኢና ተዋሂብና። መጽሓፍ ቅዱስና ክንሪኦ ከለና ናይ ዘለኣለም ውሕስነት ዘለዎ ኪዳን ከም ዝኾነ ኢና ንሪኦ። እታ ኩሉ ሰብ ዝፈልጣ ጥቕሲ ዮሃንስ 3:16 ተደኣ ርኢና፣ እቲ በጃ ምሕላፍ ስጋብ መዓስ እዩ? ስጋብ ናይ ዘለኣለም ህይወት እዩ። እዛ ኪዳን ዝተዋህበትና ንዘለኣለምነት እያ። ኩሎም ሃዋርያት ዝተዛረቡሉ ሓቂ ድማ በዚ ኪዳን እዚ ዝኣመነ ወይ ከኣ ብክርስቶስ የሱስ ዝኣመነ ንዘለኣለም ህይወት ውሕስነት ዘለዎ እዩ። ኣምላኽ ይመስገን። ኣሜን። ስለዚ ንዓና ዝተዋህበ ኪዳን ዘለኣለማዊ ኪዳን እዩ። ካብዛ ምድሪ እዚኣ ከሳግር ዝኽእል ኪዳን እዩ። እስራኤላውያን እንተ ደኣ ርኢናዮም፣ ሓንቲ ተስፋ ነይራቶም፣ ንሳ ኸኣ ኣብታ መዓርን ጸባን ተውሕዝ ምድሪ ንምብጻሕ፣ ወይ ከኣ እቲ ናይ እግዚኣብሔር ኪዳን፣ እቲ ናይ እግዚኣብሔር ናይ መፈጸምታ ሓሳብ ስጋብ ኣብኡ ጥራይ ቀጺዑ ዘብጽሕ ኪዳን ተዋሂቦም። ንሕና ግና ኣምላኽ ይመስገን፣ ንዘለኣለም ዝኸውን ኪዳን ዝተዋሃብና ሰባት ኢና። ስለዚ ንዓቢ ነገር ስለ ዝተዋሃብና፣ ዓቢ ነገር ድማ ንሕተት። ካልኣይ ድማ ብዘለኣለማዊ ካህን እትግልገል ኣገልግሎት እያ። እግዚኣብሔር ይመስገን። ጎይታ ሞት ዘይከልከሎ ሊቀ ካህን። ብዛዕባ የሱስ ክትዛረብ ከለኻ ባህ ዝብለካ፣ ኩሉ መዓልቲ ናይ የሱስ ውዕለት ዘገርመካ፣ ጎይታ የሱስ ክርስቶስ ንዓና ኢሉ ንዘለኣለም ካህን ኮይኑስ ይረኣየልና ኣሎ። ክረኣየልና ምእንቲ ኢሉስ የሱስ ክርስቶስ ሰብ ካብ ምዃን ጀሚሩሲ፣ ሕጂ ድማ ኣብ ሰማያት እንታይ ይገብር ኣሎ? ኣብ ክንዳና ኮይኑ ይረኣይ ኣሎ። ኣምላኽ ይመስገን። ብእኡስ ሓንሳብ ምስ ኣተወ፣ ከምቲ እቲ ሊቀ ካህን ሓንሳብ ደም ሒዙ ምስ ኣተወ፣ ንዕኦም ኣእትይዎም፣ ግናኸ ዝወጽእ፣ ብድሕሪኡ ድማ ካልኣይ ግዜ ዝኣቱ ጎይታ ግን ከምኡ ምእታው ኣየድለዮን። እግዚኣብሔር ይመስገን። ናብታ ሰማያዊት መቕደስ ምስ ኣተወ፣ ንዓና ድማ እንታይ ገይሩና? ምስኡ ኣእትዩና። ጎይታ የሱስ ክርስቶስ ናብ መቕደስ ምስ ኣተወ ስለ ዘይወጸ፣ ሕጂ እቲ ኪዳን ስጋብ ሎሚ ድማ ነንመዓልቲ ንዝኣትዉ ዘበሉ እንታይ ኣለዎም? ትብዓት ኣለዎም። ኣምላኽ ይመስገን። ምእታው ዝረኸብና ሰባት ኢና። ከምዚ፣ ምእታው ረኺብና ክንብል ከለናስ ከም ሓደ ቅልል ዝበለ ነገር ዘይኮነስ እግዚኣብሔር ዝባላዕ ሓዊ። ሓቀይ ምሽ? እግዚኣብሔር ኣይተቐየረን። ኪዳን እዩ መጺኡ፣ ኣምላኽ ይመስገን። ናብዚ ዝባላዕ ሓዊ፣ ናብዚ ዘፍርህ ኣምላኽ፣ ናብዚ ኣብ ብሉይ ኪዳን ክግለጽ ከሎ ፍግም ክርእይዎ ዘይክእሉ ኣምላኽሲ፣ ንሕና ግና በቲ ዝተኸፍለ መስዋእቲ ምእታው ክኢልና፣ ኣምላኽ ይመስገን። ሓንሳእ ሓንሳእ ኣምላኽ ዝተቐየረ ስለ ዝመስለና፣ እግዚኣብሔር ገለ ኣይኮነን ወሪዱ፣ ወይ ከኣ እግዚኣብሔር ኣይኮነን ተቐይሩ። እግዚኣብሔር ከም ዘለዎ ከሎ፣ እቲ ኩሉ ዕቤቱ፣ እቲ ዘፍርህ ግርምኡ፣ ኣብ ሰማይ፣ ኣብ ብሉይ ኪዳን ከምዚ ዝተጠቕሰ ከሎሲ፣ ንሕና ግን ኣምላኽ ይመስገን፣ የሱስ ክርስቶስ ሊቀ ካህን ስለ ዝኾነ። ትግረሙ ዶ? የሱስ ክርስቶስ ሊቀ ካህን ኮይኑ ስለ ዝኣተወልና ጥራይ፣ ንሕና ድማ ብእኡ ምእታው ረኺብና። እግዚኣብሔር ይመስገን። ናብዚ ዘፍርህ ዘፍርህ ኣምላኽ፣ ናብታ ሰማያዊት መቕደስ፣ ናብታ ዘይትልወጥ መቕደስ፣ እግዚኣብሔር ይመስገን፣ ናብታ ንኹሉ መዓልቲ ነባሪት ዝኾነት መቕደስ ኣትና። ስለዚ ኣብ ቅድሚ እግዚኣብሔር እንታይ ኢና ንሕና? ትብዓት ዘለና፣ ብቕዓት ዘለና ኮይኑ። በየናይ ማለት እዩ? በቲ ብቑዕ ደም ኣምላኽ ይመስገን። በቲ ብቑዕ መስዋእትስ ንስኻ ብቑዕ ኮይንካ። ኣነ ብቕዕቲ ኮይነስ ንእግዚኣብሔር ኣቦ ክብሎስ ብቕዓት ረኺበ። ስለዚ እዩ እዚ ኪዳን እዚ ዘገርም። እቲ ዘፍርህ ኣምላኽ ኣብ ቅድሚኡ እኳ ክርእይዎ ዘይክእሉ ኣምላኽ ይመስገን። ሰብ ርእዩኒ ብህይወት ኣይነብርን እዩ እሞ ኢሉ እግዚኣብሔር ክዛረብ ከሎ። ንሕና ግን ኣቦ ክንብሎ ብቕዓት ዝሃበና ናይ የሱስ ክርስቶስ መስዋእትን ናይ የሱስ ክርስቶስ ሊቀ ካህን ምዃንን እዩ። ኣምላኽ ይመስገን። ኣብታ ሰማያዊት መቕደስ እንታይ ገይሩና? ኣእቲና። ዕብራውያን 9:24 ስጋብ 28። ኣብታ መቕደስ ምስ ኣተወ እንታይ ኣይገበረን? ኣይወፀን። እግዚኣብሔር ይመስገን። እቶም ካህናት ኩላቶም መስዋእቲ ሰዊኦም ይወፁ ስለ ዝነበሩ፣ ኣብቲ ዘመኖም ድማ ሞት ከልኪልዎም እንታይ ይገብሩ ነይሮም? የልግሱ ነይሮም። ካልእ ሊቀ ካህን ከዓ ሽዑ የድልዮም ነይሩ። ንሕና ግን ካልኣይ ሊቀ ካህን ኣየድልየና። ብክርስቶስ የሱስ ንሕና ምእታው ረኺብና፣ ኣምላኽ ይመስገን። ብክርስቶስ ድማ፣ ክርስቶስ ድማ ብገዛእ ደሙ እዩ ኣትዩ። ብደም ዲባላታት ኣይኮነን ክርስቶስ ኣትዩ። ደም ገዛእ ርእሱ ሒዙ እዩ ኣትዩ። እቲ ደም እቲ እንታይ እዩ ዝገብር? መጽሓፍ ቅዱስ ክዛረብ ከሎ ሓጢኣት ዘርሕቕ ደም ኢሉ፣ ኣምላኽ ይመስገን። ኣሜን። እቶም ሊቀ ካህናት እንታይ እዮም ዝገብሩ ነይሮም? ንሓጢኣት እንታይ ይገብርዎ ነይሮም? ይኸድምዎ ነይሮም። ኣብቲ መኽደን መተዓረቒ ምስ ከዱ፣ ነቲ ሒዞምዎ ዝኣተዉ ደም ከዓ ምስ ለኸይዎ፣ እንታይ ይገብሩ? ዕርቂ ይገብሩ። እቲ ሓጢኣት ድማ እንታይ ይገብር? ይኽደን ነይሩ። ኣምላኽ ይመስገን። ኣብ ሓድሽ ኪዳን ጎይታ የሱስ ክርስቶስ ብገዛእ ደሙ ምስ ኣተወ ግን ሓጢኣት ፈጺሙ ኣርሒቕዎ። ኣሜን። ዮሃንስ ክዛረብ ከሎ እንታይ ኢልዎ? ሓጢኣት ዓለም ዘርሕቕ ገንሸል ኣምላኽ ኢልዎ እግዚኣብሔር። ኣሜን። ንሓጢኣት ካባና ፈጺሙ ኣርሒቕዎ። እዚ ኪዳን እዚ ስለ ዘለና ኢና ኣምላኽ ይመስገን። ቅዱሳት ዝገበረና ኪዳን እዩ ብቅድስና ክንነብር ዝሓተና። እዚ ኪዳን እዚ እዩ ኣምላኽ ይመስገን። ጎይታ የሱስ ክርስቶስ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ ጎይታ የሱስ ዮሃንስ ክዛረበሉ ከሎ ንሪኦ። ናብቲ ቅድስተ ቅዱሳን ሒዝዎ ዝኣተወ ደም፣ ቅዱስ ደም ናቱ ናይ ገዛእ ርእሱ ከም ዝኾነ ይነግረና። ዕብራውያን 9:12 ብሓድሽ ትርጉም ከም ብማይ ዴበላታትን መራኹትን ዘይኮነ ናይ ገዛእ ርእሱ ደም ሒዙ ዘለኣለማዊ ድሕነት ረኺቡልና ሓደ ግዜ ንሓዋሩ ናብታ ቅድስተ ቅዱሳን ኣተወ። መዓስ ሓንሳብ ንሓዋሩ ደም ገዛእ ርእሱ ቅዱስ ዝኾነ ደም ሒዙ ድማ ናብቲ መቕደስ ኣትዩ፣ እግዚኣብሔር ይመስገን። ስለዚ ዝተኸፍለልና መስዋእቲ ከምዚ እዩ። ገለ ሓሳብ ብዛዕባኡ ተዛሪበ ኣለኹ ማለት እዩ። ከምኡ ኸዓ እቲ ሓጢኣት ብዙሓት ከርሕቕ ኢሉ ሓንሳእ እተሰውአ ክርስቶስ እዩ። ስለዚ ጎይታ የሱስ ክርስቶስ ዝኸፈለልና መስዋእቲ ደም ገዛእ ርእሱ ሒዙ ነቲ ሓጢኣት ድማ እንታይ ገይርዎ? ሓንሳብ ንኹሉ መዓልቲ እንታይ ገይርዎ? ኣርሒቕዎ። እግዚኣብሔር ይመስገን። ንሓጢኣት ከዲንዎ ዘይኮነ ጎይታ ንሓጢኣት ካባና ኣርሒቕዎ። ምስ ሓጢኣት ፈጺሙ ከም ንብተኽ ገይሩና። ንሱ ኣብ መስቀል ክመውት ከሎ ንሕና ንሓጢኣት ሞይትና ንጽድቂ ምእንቲ ክንነብር እንታይ ገይሩልና? ዋጋ ከፊሉልና። እግዚኣብሔር ይመስገን። ስለዚ ንሓጢኣት ስለ ዘርሓቖ ንሕና ብጽድቂ ክንነብር ሓላፍነት ተዋሂቡና። ሓጢኣት ካባና ስለ ዘርሓቖ፣ እቲ ደም እቲ እንታይ እዩ ገይሩ እንተ ደኣ ኢልና፣ ንሓጢኣት ካባና ኣርሒቕዎ እዩ። ሓጢኣት ዋናታቱ ክገብረና ኣይክእልን እዩ። ሓጢኣት ናቱ ክገብረና ኣይክእልን እዩ። ኣምላኽ ይመስገን። መጽሓፍ ቅዱስ ከምኡ ኢሉ ተዛሪቡ ኣሎ። ፈቲና ሓጢኣት እንተገበርና ግዳ ኢሉ፣ ነቲ ዝረሓቐልና ብክርስቶስ የሱስ ሓጢኣት ኢና ንገብሮ እምበር፣ ጎይታ የሱስ ክርስቶስ ንሓጢኣት እንታይ ገይርዎ እዩ? ከርሕቖ ምእንቲ ተገሊጹ እዩ። ኣሜን። ስለዚ እዚ ኪዳን እዚ እንታይ ገይሩልና ማለት እዩ? ተዋሂቡና። ኣሜን። ናይ ሓድሽ ኪዳን ሰባት ኢና ክንብል ከለና፣ ጎይታ የሱስ ክርስቶስ ብገዛእ መስዋእቱን ንሱ ባዕሉ ሊቀ ካህን ኮይኑ፣ ንሱ ባዕሉ፣ ንሱ ባዕሉ ጥራይ ኣምላኽ ይመስገን። ኣሜን። ካልእ ደጋፊ ዘይብሉ ጎይታ የሱስ ክርስቶስ ንሱ ባዕሉ ካብ ሰብ ምዃኑ ኣትሒዙ ጎይታ ክመጽእ ከሎ፣ ስለ ሰብ እዩ ሰብ ኮይኑ ምሽ ንብሎ። ጎይታ የሱስ ክርስቶስ ክሳዕ ዝበሃል ሞይቱ ድማ እንታይ ገይሩና ኣብ መወዳእታ? ኣድሒኑና። ነዚ እታ ህይወት ዝበሃል ምእንቲ ክበና፣ ንሕና ምእንቲ ናብ ኣምላኽ ክንምለስ፣ ንሕና ምእንቲ ውሉድ ኣምላኽ ክንከውን፣ እግዚኣብሔር ይመስገን፣ ጎይታ የሱስ ክርስቶስ እዚ መስዋእቲ እዚ ከፊሉልና። በዚ መስዋእቲ እዚ ድማ ሓድሽ ኪዳን ንዓና ተዋሂቡ። እዚ ኪዳን እዚ ድማ ውልድነት ሂብና፣ ኣምላኽ ይመስገን። ውሉድ ኣምላኽ ክንከውን ገይሩና። ኣሜን። ውሉድ ኣምላኽ ኢና ክንብል ከለና ረኣይዎ እቲ ሓሳብ። እግዚኣብሔር ወሊዱና፣ እግዚኣብሔር ብደም የሱስ ክርስቶስ ወይ ከዓ ብመስዋእቲ ጎይታ የሱስ ክርስቶስ ናብኡ ኣቕሪቡና፣ ኣምላኽ ይመስገን። ስለዚ ንሕና ውሉድ ኣምላኽ ከም ምዃንና መጽሓፍ ቅዱስ ክዛረብ ከሎ ነቶም እተቐበልዎ ብምቕባል ጥራይ ብዘይ ወላ ሓንቲ ዋጋ ዝኸፈልናዮ ብዘይብሉ እንታይ ገይሩና? ውሉድ ገይሩና። ኣምላኽ ይመስገን። ቀሊል ወይ ከዓ ናይ ትምህርቲ ድሕነት ዘረባ ይዛረብ ከም ዘለኹ ይፈልጥ ኣለኹ፣ ግና መሰረታዊ ነገር ስለ ዝኾነ እዩ ክዛረብ ደሊ። ስለዚ ውሉድ ኣምላኽ ኢና ንሕና። ንሕና ናይቲ ሰማይን ምድርን ዝፈጠረ ኣምላኽ ውልድነት ተዋሂብና ኢና። እግዚኣብሔር ይመስገን። መጽሓፍ ቅዱስ ከምኡ ኢልና ኣሎ፣ ዮሃንስ 1:12፣ ኩላህና ንፈልጦ ጥቕሲ፣ ነቶም እተቐበልዎ ዘበሉ ኩሎም ብስሙ ንዝኣመኑ ግና ውሉድ ኣምላኽ ክኾኑ እንታይ ገይርዎም እዩ? መሰል ተዋሂቡ። እዚ መሰል እዚ በቲ ክርስቶስ ዝኸፈሎ ዋጋ እዩ ተዋሂብና። ከምቲ ዝበልክዎ ዓንተወይ ኣምላኽ ኣይተለወጠን። ኣምላኽ ንሓጢኣት እንታይ እዩ ዝገብሮ? ዋጋ የኽፍሎ ወይ ከዓ ይቐጽዖ እዩ። ስለ ዝቐጽዖ እዩ ጎይታ የሱስ ክርስቶስ እቲ መቕጻዕቲ ኩሉ ተሰኪሙልና። እግዚኣብሔር ይመስገን። ከምዚ ይብል ሓደ ሰብ ክዛረብ ከሎ፣ ኣነ መስቀል ክርኢ ከለኹሲ ናይ እግዚኣብሔር ፍቕርን ንሓጢኣት ዘለዎ ጽልእን እዩ ዝረኣየኒ ይብል። ስለዚ ጎይታ ክኸፍል ከሎ መስዋእቲ እንታይ እዩ ዝገብር ነይሩ? እግዚኣብሔር ንሓጢኣት ፈጺሙ ክቐጽዖ ስለ ዝነበሮ፣ ጎይታ የሱስ ክርስቶስ ነቲ ናይ መቕጻዕቲ ዋጋ ከፊሉ እንታይ ገይሩና? ውሉድ ገይሩና። ስለዚ እቶም ዝረኸብናዮም ክብርታት በየናይ ዋጋ ከም ዝረኸብናዮም ምእንቲ ክርድኡና፣ ክርስቶስ ዝኸፈሎ ዋጋ ነንመዓልቲ ክትዝክሮ የድልየካ። እግዚኣብሔር ይመስገን። ሓደ ሰብ ገዚኡ ንዘምጽኦ ንብረት ከም ወላ ሓንቲ ክትሓስቦ ትኽእል ኢኻ፣ ወይ ከኣ እቲ ዝተኸፍለሉ ዋጋ ወይ ከኣ እቲ ዝገዝኣሉ ዋጋ ድማ ክትፈልጦ ትኽእል ኢኻ። ክልቲኡ ግን ናትካ ጉዳይ እዩ። ስለዚ እቲ ዝረኸብናዮ ብክርስቶስ ረኺብናዮ ንብሎ፣ ኣነ ብክርስቶስ ከምዚ እየ ኢልና ንዛረበሉ፣ እቲ ዝተኸፍለሉ ዋጋ ግን ክርስቶስ እዩ። ኣምላኽ ይመስገን። ስለዚ ውልድነት ምርካብና እቲ ጎይታ የሱስ ክርስቶስ ኣብ መስቀል ዝኸፈሎ ዋጋ እዩ። እግዚኣብሔር ይመስገን። ስለዚ ንሕና ውሉድ ኣምላኽ ኢና። ምስ ቅዱሳን ርስቲ ዘለና ኢና። ንሕናስ ኣብታ ናይ እግዚኣብሔር መንግስትስ ኣጋይሽ ኣይኮናን። መጽሓፍ ቅዱስ ከምኡ ኢሉ ከመይ ዝበለ ክብሪ ምዃኑ ዶ ንሓስብ? ኣብ ሓደ ቦታ ንኣብነት ኣብዚ ዓዲ መጺኻሲ ጋሻ ኢኻ ነዛ ዓዲ። ካናዳዊ ኮንካ። ካናዳዊ ምዃን ምሽ ከምዚ ክንከውንሲ ኩላትና ኢና ንደሊ። መጺና እስከ ዝኾነ ኣብ ሓደ ዓዲ ከይድካሲ ክትኮኖስ ትደሊ ኢኻ ማለት እዩ። ንሕና ኣብ ሰማያት ከምኡ ክንከውን ግን የሱስ ክርስቶስ ዋጋ ከፊሉና። ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ እምበር እንታይ ኣይኮንና ንሕና? ኣጋይሽን መጻእተኛታትን ኣይኮንና። ከምቲ ቀደም ንሕና ኣህዛብ ተባሂልና ናብ መቕደስ ከይንኣቱ ንኽልከል ሰባት ኣይኮንና። ሕጂ እንታይ ኢና ኮይንና? ናብታ ሰማያዊት መቕደስ። ምስ እብራውያን ክዛረብ ከሎ ደስ ትብለና ሓሳብ እንታይ ኢሉ ይዛረብሲ? ንስኻትኩም ናብቲ ኣይትሓዝ ኣይትተንክ ዝተባህለ ከረን ዘይኮንኩምሲ፣ ንስኻትኩም ናብ መን ኢኹም በጺሕኩም? ናብቲ እግዚኣብሔር ፈራዲ ኩሉ ዘለዎ፣ ናብቲ የሱስ ማእከላይ ሓድሽ ኪዳን ዘለዎ። ንስኻትኩም ግና ናበይ ኢኹም በጺሕኩም? ናብዚ ኢኹም በጺሕኩም። ኣሜን። ይመስገን። ንሕና ኣብ የማን የሱስ፣ ብየሱስ ክርስቶስ ኣብ የማን ኣቦ ምስኡ ዝተቐመጥና ሰባት ኢና። በየናይ ርስቲ? በቲ ጎይታ የሱስ ዝኸፈሎ ርስቲ። ኣምላኽ ይመስገን። በቲ ንሱ ዝኸፈለልና ዋጋ ንሕና ኣብ የማን ኣምላኽ ክንቅመጥ መሰል ረኺብና። ስለዚ ደቂ ዓዶም ንቅዱሳን ስድራ ቤቱ ንኣምላኽ እምበር እንታይ ኣይኮንና ንሕና? ኣጋይሽን መጻእተኛታትን ኣይኮንናን። ከምቲ ቀደም ጎይታ የሱስ ክርስቶስ ክዛረብ ከሎ፣ ነታ ከነኣናዊት ሰበይቲ ከምኡ ኢልዋ፣ ምሽ? እንጌራ ውሉድ ኣልዒልካ ነኽላባት ኣይወሃብን እዩ ኢልዋ። ከምኡ ንበሃል ሰባት ኣይኮንናን። ንምንታይ? ሕጂ ዋጋ ተኸፊሉ እዩ። ሕጂ የሱስ ክርስቶስ ኣእትዩና እዩ። እግዚኣብሔር ይመስገን። ኣሜን። ሕጂ ናብቲ ሕብረት ናይ ቅዱሳን ዝበሃል፣ ናብቲ ናይ እግዚኣብሔር ሃገር ዝበሃል ኣቲና ኢና። እግዚኣብሔር ይመስገን። ደቂ ዓዶም ንቅዱሳን ስድራ ቤት ኣምላኽ ድማ ኮይና ኢና። እዚ ኪዳን እዚ ዝሃበና መሰል እዩ። ካልእ ብጽእና ረኺብና። ብጹእ ማለት ምሽ ዕዉት ማለት እዩ፣ ምስጉን ማለት እዩ። ብጽእና ረኺብና። በየናይ? ብግብርና? ብንኸድናዮ ኣካይዳ? ጎይታ የሱስ፣ ሮሜ ጳውሎስ ክዛረብ ከሎ ከምዚ ኢሉ፣ ብዘይ ግብርስ ጽድቂ ዝቑጸረሉ ሰብ ብጹእ እዩ። እቶም ዓመጾም እተሓድገሎም፣ ሓጢኣቶም እውን እተኸድነሎም ብጹኣን እዮም። ኣሜን። ሓጢኣቶም እተኸድነሎም። ብኸምኡስ ብእምነት ብየሱስ ክርስቶስ እንታይ ተገይሩልና? ሓራ ኢኻ ተባሂልና፣ እግዚኣብሔር ይመስገን። ንስኻስ ብጹእ ኢኻ፣ ንስኻ ዕዉት ኢኻ ተባሂልና። ዝተዋጋእናዮ ውግእ የለ፣ ዝገበርናዮ ነገር የለ፣ ግና እንታይ ኮይና? ዓወት ረኺብና፣ እግዚኣብሔር ይመስገን። በቲ ክርስቶስ የሱስ ዝገበሮ ነገርሲ ንሕና ቦታ ለዊጥና። ካብ ዘይንጠቅም፣ ካብ ዘይንቕረብ፣ ካብ ዘይምልከተናስ ናብ ዝምልከተናን ናብ ዓወት ዘለናን ሰባት ሰጊርና፣ እግዚኣብሔር ይመስገን። ጎይታ የሱስ ክርስቶስ ዝገበሮ ውዕለት ዶ ይገርመኩም? ብዘይ ወላ ሓንቲ ግብሪ ብኸምኡ ብእምነት ብጸጋ ይጸድቁ ኢሉ፣ ጻድቕ ኢኻ ኢሉስ ብኸምኡ ይጽውዓካ። በየናይ? በቲ ንሱ ዝገበሮ ግብሪ። እግዚኣብሔር ይመስገን። ስለዚ ሓድሽ ኪዳን ዝሓለፋ እዚ ይህብና። ሓርነት ድማ ሂብና። መጽሓፍ ቅዱስ ክዛረብ ከሎ ብዙሓት ሂብና ኣሎ፣ ካብኦም ገለ ይዛረብ ዘለኹ። ሓራ ምእንቲ ክንከውንስ ክርስቶስ እንታይ ገይሩና? ሓርነት ኣውጺእና። ወላ ሓደ ዝገዝኣናን ዝመልከናን ዘየለ ምእንቲ ክኸውን፣ ንሕና ናይ ክርስቶስ ክንከውን ፈቲና። ኣምላኽ ይመስገን፣ ጎይታ ሓርነት ሂብና። ካብቶም ዝገዝኡና ነበሩ፣ ካብቲ ዝቃወመና ዝነበረ፣ ካብቲ ናይ ሞት ኣርዑት እንታይ ገይሩና? ካብኡ ኣውጺኡና። ካብቲ ፍርሃት ሞት ዝበሃል ኩሉ፣ ካብቲ ሰብ ተታሒዙሉ ዝነበረ ብእምነት ብየሱስ ክርስቶስ ወጺና። ሎሚ ዘፍርሃና ነገር ዘይብልና ሓራ ኮይና፣ እግዚኣብሔር ይመስገን። ኣሜን። እዚ ኪዳን እዚ ብክርስቶስ፣ ብክርስቶስ፣ ብክርስቶስ ጥራይ፣ እግዚኣብሔር ይመስገን። ኣሜን። ሰብ ዝበሃል ዘይብሉ ኪዳን። ክርስቶስ ንሱ ባዕሉ ዝገበሮ፣ ብዝገበሮ ግብሪ ንሕና ሓራ ዝወጸና ሰብ፣ ብዝገበሮ ግብሪ ንሕና ውልድነት ዝረኸብና፣ ንሕና ርስቲ ዝረኸብና ሰባት ኢና። እግዚኣብሔር ይመስገን። እዚ ኪዳን እዚ ክትሓስቦ ከለኻ፣ ብዘይ ወላ ሓንቲ ናትካ ተሳትፎ፣ ክርስቶስ የሱስ ብዝገበሮ ውዕለት ዝተዋህበና ሓቂ እዩ። እግዚኣብሔር ይመስገን። ምስ ኣምላኽ ድማ ሰላም ዘለና ሰባት ኮይና። መጽሓፍ ቅዱስ ክዛረብ ከሎ ከምኡ ኢሉ ኣሎ፣ ምስ ሮሜ 5:1፣ እምበኣር ብእምነት ካብ ጸደቕና ብጎይታና የሱስ ክርስቶስ ምስ ኣምላኽ ሰላም ኣሎና ኢሉ። ሓድሽ ትርጉም ኣንብብ ኣለኹ። ሰላም ኣሎና። እንታይ ኮይኑ ሰላም ኣለና? ምስ ኣምላኽ ሰላም ኮይኑ። ምስ ኣምላኽ፣ እቲ ኣብ መንጎ ኣምላኽን ኣብ መንጎ ሰብን ዝነበረ ዘይምስምማዕ ወይ ከኣ እቲ ክራኸብሉ ዘይክእሉ ዝነበረ ቀጽሪ፣ ክርስቶስ ንሱ ስለ ዘፍረሶ ኣምላኽ ይመስገን። ንሕና እንታይ ኮይና? ሰላም ዘለና ሰባት ኮይና። ምስኡ፣ ምስ እግዚኣብሔር ሰላም ዘለና፣ ንእግዚኣብሔር በቲ ዝተዋሃበና መንፈስ ኣባ፣ ኣቦ ኢልና ክንጽውዖ ንኽእል ሰባት ኮይና። እግዚኣብሔር ይመስገን። ኣሜን። ሕጂ ንእግዚኣብሔር እቲ ዘፍርህ፣ እቲ ዓቢ፣ እቲ ብሉይ ኪዳን ብዙሕ ዝተባህለሉ፣ ብዙሕ መቕዘፍቲ ምሻሎ ብሉይ ኪዳን። ነቲ መቕደስ ምስ ጠመቶ ኸኣስ ንዑዛ ኸኣ ቀዘፎ ኢሉ መጽሓፍ ቅዱስ። ምስ ቆልዑት ከለና ብሕፍሱ እኳ ኣምላኽሲ ከመይ እዩ እንዳበልካ ኢኻ ተንብቦ። እቲ ከምኡ ዝተባህለሉ ኣምላኽ ሕጂ ግን ብደም የሱስ ክርስቶስ እንታይ ገይሩ? ተወዲኡ። ኣምላኽ ይመስገን። ንሕና ምእታው ረኺብና፣ እግዚኣብሔር ይመስገን። ስለዚ እቲ ዝተኸፍለልና መስዋእቲ እንታይ ገይሩና? ሰላም ገይሩልና። ምስ ኣምላኽ ሰላም ዘለና፣ እግዚኣብሔር ኣቦ ኣባ ኢልና ክንጽውዖ መሰል ዝሃበና ኪዳን እዩ። እግዚኣብሔር ይመስገን። ስለዚ እዚ ኪዳን እዚ እዩ እንታይ ዝሓተና ዘሎ? ንዕኡ ክንነብር ነዚ ኪዳን እዚ ዝሓተና። ነቲ ብዙሕ ዝሃብዎስ እንታይ እዮም ዝሓትዎ ኢሉ? ብዙሕ እዮም ዝደልዩ። ነቲ ብዙሕ ዘማዕቀብዎ እንታይ ይደልዩ? ብዙሕ ይደልዩ። ከኣሊ ክገብር ዝኽእል ኪዳን ከኣ ስለ ዝኾነ፣ መጽሓፍ ቅዱስ ከምኡ ኢሉ ኣሎ፣ ምሽ? ኣገልገልቲ ሓድሽ ኪዳን ክንከውን እንታይ ገይሩና? ከኣልቲ ገይሩና። እዚ ኪዳን እዚ ክእለት ዝህብ ኪዳን ወይ ከኣ ሓይሊ ዝህበካ ኪዳን እዩ። ስለዚ እንታይ ዝሓተካ ዘሎ ማለት እዩ? ዝሓሸ፣ ዝበለጸ፣ ዝኸበረ። ዝበርትዐ ዘሎ ነገር ዝሓተካ ዘሎ። ኣምላኽ ይመስገን። ስለዚ ካብ ሓጢኣት ዝተፈለና ሰባት ስለ ዝኾንና፣ ንጽድቂ ክንነብር እንተ ደኣ ተጸዊዕና፣ እንታይ እዩ? ቀሊል እዩ። ሓጢኣት ብምንታይ እዩ ዝዓዪ? መጽሓፍ ቅዱስ ክነግረና ከሎ፣ ፓስተር ከኣ ብሮሜ ይምህረና ስለ ዝነበረ፣ ብሞት እዩ ዝዓዪ። ኣብቶም ምዉታት እንታይ ይገብር ነይሩ? ሕጊ ይሰርሕ። ሰብ ምስ ሞተ እንታይ ክገብሮ ጀሚሩ? ሓጢኣት ክመልኮ ጀሚሩ። ወይ ከዓ ሓጢኣት ናይ ሰብ ኮይኑ። ሰብ ሓጢኣተኛ ስለ ዝኾነ እዩ ሓጢኣት ዝገብር እምበር፣ ሓጢኣት ስለ ዝገበረ ኣይኮነን ሓጢኣተኛ ዝኸውን። ሰብ ምዉት ስለ ዝኾነ እንታይ ገይሩ? ሓጢኣት ይገብር። ንሕና ግን ህይወት ረኺብና ብክርስቶስ ኣምላኽ ይመስገን። ህይወት ንዝረኸቡ ሰባት እዩ ተባሂሉ ዘሎ እዚ ዘረባ። ህይወት ምስ ረኸብና ግና እንታይ ንገብር ሕጂ? ነቲ ናይ ክርስቶስ ዝተዋህበና ወይ ከኣ ከምዚ ኩኑ ዝበሎ ጎይታ ክንገብሮ ሓይሊ ኣለና። እግዚኣብሔር ይመስገን። ንምንታይ? እታ ህይወት ዝበሃል ኣባና ምስ ኣተወት ጽድቂ ክንገብር ሓይሊ ትበና ንሳ ስለ ዝኾነት። ሓጢኣት ኣባና ክገዝእ መሰል ስለ ዘይብሉ። ሕጂ ሓጢኣት ኣባና ክገዝእ መሰል ዘይብሉ ምኽንያት እታ ህይወት ኣምላኽ ኣባና ስለ ዝኣተወት፣ ኣሜን። ሓጢኣት ናይ ምግዛእ ሓይሊ የብሉን። እግዚኣብሔር ይመስገን። መጽሓፍ ቅዱስ ፈቲና ሓጢኣት ዝተገበርና ኢሉ ተዛሪቡ። ስለዚ ናይ ምግባር ሓይሊ ኣለና። ናበይ ክመልሰኩም እየ ሕጂ? ዝሓሸ ክንገብር ከኣ ጎይታ የሱስ ክርስቶስ ዝኣዘዘና ትእዛዝ። መጽሓፍ ቅዱስ ክምህረና ከሎ፣ እተን ለንቀነ እተን ናይ ከረን ስብከት ዝበሃላ ሓሙሽተ፣ ሽዱሽተ፣ ሸውዓተ ጎይታ የሱስ ክርስቶስ ካብ ዝተዛረቦ ዘረባ ከመይ ኢልካ ይከኣል ዝበሃላ ሓሳባት ነዚኤን ክንገብረን ከኣ ጎይታ የሱስ ክርስቶስ እንታይ ገይሩና? ከምኡ ኮይና ክንነብር ኣዚዙና። እግዚኣብሔር ይመስገን። እዘን ትእዛዛት እዚኤን ሓንሳእ ሓንሳእ ገለ ሰብ ብሉይ ኪዳን እየን ይብለን፣ ገለ ሰብ ግና ህይወት ዝረኸበ ሰብ ጥራይ እዩ ክገብረን ዝኽእል። ኣብ ብሉይ ኪዳን እሞ ስኒ ኣብ ክንዲ ስኒ ተባሂሉ። ሕጂ ግና ኣምላኽ ይመስገን ንህይወት ዝረኸበ ሰብ ግን ካልእ ሕጊ ኣለዎ። ንህይወት ዝረኸበ ሰብ ግን ሕልፍ ዝበለ ነገር ናይ ምግባር ሓይሊ ኣለዎ። ስለዚ እንታይ ክንገብር ዘኽእለና? ንዓኣተን ክንነብረን ዘኽእለና። ጎይታ ኣብቲ ናይ ከረን ስብከቱ ካብ ተዛረበን ዘረባ ገለ ክዛረብ፣ ነቲ ናይ ሰማይ ኣቦና ክንመስል ኢና እንታይ ጌርና ሕጂ ንሕና? ተጸዊዕና። ምምሳል ይከኣል እዩ ማለት እዩ። ናብቲ እግዚኣብሔር ዝኾኖ፣ ከምቲ ናይ ሰማይ ኣቦኹም ኢሉ ተዛሪቡሉ። ከምቲ ናይ ሰማይ ኣቦና እንታይ ዝኾኖ፣ ንሓጥኣንን ንጻድቃንን እንታይ ዝገብር? ዝናብ ዘዝንብሲ እንታይ ግበሩ ንስኻትኩም? ጸላእትኹም ኣፍቅሩ። እግዚኣብሔር ከምኡ ስለ ዝኾነሲ፣ ተማቐልቲ ኣምላኻዊ ባህሪ እንተ ደኣ ኮይንና ድማ፣ ከምኡ ኮይንና ክንነብር እንታይ ኣለዎ? ሓይሊ ኣሎ። እግዚኣብሔር ይመስገን። ስለዚ ሓይሊ ሓጢኣት ብሞት እንድሕር ተሳዒሩ፣ እንድሕር ደኣ ብሞት ዝሰርሕ ነይሩ፣ ሕጂ ህይወት ዘለዎም ሰባት ክገብርዎ ዝኽእሉ ነገር ግና እንታይ ኢሉ? ብሉይ ኪዳን ኣይትቕተል እንተ ደኣ ኢሉ፣ ጎይታ የሱስ እንታይ ኢሉ ሽዑ? ኣይትቆጣዕ ኢሉ። ኣምላኽ ይመስገን። ካብ ምቁጣዕ እዩ ምሽ ናብ ምቕታል ዝብጻሕ? ካብ መጀመሪኡ እንታይ ግበሮ ኢሉ? ቁረጾ። እቲ ናይ ምቁጣዕ ሓሳብሲ ናብ ምቕታል ዘብጽሕ እዩ። ምሽ ከምኡ ይብሎ። እታ ናይ ምቕታል ንላ ኣብ መጽሓፍ ቅዱስና እንተ ደኣ ናይ ቃየልን ናይ ኣቤልን እንተ ደኣ ርኢና፣ ቃየል እንታይ ኮይኑ? ኣብ ውሽጡ ቀኒኡ፣ ደሓር እንታይ ገይሩ? ተቖጢዑ። ምስ ተቖጥዐ እንታይ ገይርዎ? ንኣቤል ቀቲልዎ። ስለዚ ኣብቲ ቁጥዓ ብመሰረቱ እንታይ ኣይትግበር? ኣይትጀምሮ። ኣብ ሓድሽ ኪዳን ግዳ ምቑጣዕ እዩ ተኸልኪሉ ማለት እዩ። ናብ ምቕታል ምብጻሕ ዘይኮነ ወይ ኣይትቕተል ዘይኮነሲ ምቑጣዕ ተኸልኪሉ። እግዚኣብሔር ይመስገን። ከምቲ ክርስቶስ ዝተዓገሶ ትዕግስቲ፣ ትዕግስቲ ክርስቶስ እናሓሰብና እንታይ ክንከውን? ክንዕገስ መጽሓፍ ቅዱስ ስለ ዝምህረና። ኣይትዘሙ ኢሉ ድማ ኣይትብሃግ ኢሉ ተዛሪቡ። ኣይትዘሙ ከም ተባህለ እንታይ ጌርኩም ኣለኹም? ሰሚዕኩም ኣለኹም። ኣነ ግና ክብህጋ ዝጥምታ ዘበለ ኢሉ ሽዑ። ሕጂ እቲ ምብሃግ ኣበይ እዩ ዘሎ? ኣብ ሓሳብካ እዩ ዘሎ። ስለዚ እቲ ሓሳብካ ዘበለ ኩሉ እንታይ ክኸውን ይኽእል እዩ? ናይ ኣምላኽ ጥራይ ክሓስብ ወይ ከኣ ንኣምላኽ ጥራይ ክግዛእ እንተ ደኣ ክኢሉ፣ እቲ ምብሃግ ዝበሃል ብርእሱ እንታይ ክገብር ይኽእል እዩ ማለት እዩ? ከይህሉ ይኽእል እዩ። ስለዚ ሓጢኣት ካብ መሰረቱ ወይ ከኣ ካብቲ መጀመርያ ዝመጽኦ መበቆሉ እንታይ ክትገብሮ? ከተልግሶ። ንስኻ እንታይ ክትከውን? ከምቲ ዝቐደሰና ቅዱሳት ክንከውን ጸዊዑና ኣምላኽ ይመስገን። ከምኡ ኢሉ ኣሎ መጽሓፍ ቅዱስ፣ ምሽ? ንሰብ ቆሮንጦስ ከምኡ ኢሉ፣ ምስቲ ኩሉ ግብሮምሲ ቅዱሳት ኢሉስ፣ ቅዱሳት ንምዃን ከኣ እንታይ ዝገበርኩም ኢልዎ? ዝተጸዋዕኩም። ስለዚ በቲ ዝቐደሰካ ምቕዳስ፣ በቲ ዝኾነካ ምዃን ከም ዝግባኣካ መጽሓፍ ቅዱስ ይምህረና። ስለዚ ካብ መሰረቱ ሓጢኣት ፈጺሙ ክጠፍእ ምእንቲ ጎይታ የሱስ ተዛሪቡ። ዓይኒ ክንዲ ዓይኒ ከም ተባህለ ፈሊጥኩም ኣለኹም። ንስኻትኩም ግና እንታይ ኣይትግበሩ ኢልዎም ሽዑ? ክፉእ ኣብ ክንዲ ክፉእ ኣይትምለሱ። ንኽፉእስ እንታይ ኣይትግበርዎ? ክፉእ ኣይትምለስሉ። ክፉእ ምስ ረኣኻዮሲ ግብረ መልሲ ነቲ ክፉእ ኣይትሃቡ ኢሉ ሕልፍ ዝበለ ከም ናይ ሓድሽ ኪዳን ሰብ ጥራይ ክትነብሮ ትኽእል ሓቂ ተዛሪቡ። ብሓቂ መሓሉ ዝብል ዝነበረ ድማ እንታይ ኢሉ? ሓቂ ተዛረቡ። ሓሶት ዝበሃል ስለምንታይ ከ ተዛረቡ? ሓቀይ? ሓቀይ፣ ኣብ ቅድሚ ኣምላኽ ገለ ዋላ ዘይብሉ ማለት እዩ። ሓቀኛ ምዃንካስ ትፍለጥ፣ እግዚኣብሔር ይመስገን። ንሱ እታ ማሕላ ምስ ቀየርናያ ኣብ ቅድሚ ኣምላኽ ኢና ቀይርናያ። ሕጂ ከምኡ ዘይኮነሲ ሓቂ ከም ትዛረብ ንስኻስ ትፍለጥ። ትዛረቦም ኩላቶምሲ ሓቂ ጥራይ ይኾኑ፣ እግዚኣብሔር ይመስገን። ስለዚ ኣብ ህይወትካስ እቲ ሓቂ እናተለማመድካዮ ምስ ከድካ እንታይ እናገበርካዮ ትኸይድ? እቲ ሓቂ እናተለማመድካዮ ምስ ከድካ እስኻ ሓቂ ጥራይ ከም ትዛረብ ትፍለጥ። ኣብ ቅድሚ ሰባት ድማ እንታይ ትኸውን? ሓቀኛ ከም ዝኾንካ ትረኣይ እሞ መሓሪ እውን ዝብለካ ሰብ የለን ማለት እዩ፣ ድሕሪ ብዙሕ ግዜ ሓቂ ሓቂ ምስ ተዛረብካ። ስለዚ ሓቀኛታት ኩኑ። ጳውሎስ እቲ ከምኡ ኢሉ ኣሎ ምሽ? እቲ ኣይኮነን ኣይኮነን፣ እቲ እዩ ኸኣ እዩ ይኹን። ኣባኻትኩምስ እንታይ ኣይሃሉ? እቲ ኣይኮነንን እዩ ንዝተሓዋወሰኩም ሰባት ኣይትኹኑ። እቲ እዩ እዩ፣ እቲ ኣይኮነን ከኣ ኣይኮነን ይኹን ኢሉ ኣምላኽ ይመስገን። ስለዚ ሓቂ ተዛረቡ እምበር እንታይ ኣይትግበሩ ኢሉ ሽዑ ብሓቂ ዋላስ ምምሓል ተፈቒዱ ስለ ዝነበረ ሕጂ ግን ኣይትምሓሉ ኢሉ። ጸላኢኻ ጸላእ ከም ተባህለ ከኣ ፈሊጥኩም ኣለኹም። ንስኻትኩም ግና እንታይ ግበሩ? ጸላእትኹም ኣፍቅሩ። ኣምላኽ ይመስገን። ጸላኢኻ ምፍቃር ብጣዕሚ ከቢድ እዩ። ጎይታ የሱስ ክርስቶስ ዝገበሮ ነገር ከም ዝኾነ ግን ንርኢ። ኣምላኽ ይመስገን፣ ነቶም ዝቐተልዎ ዝገብርዎ ይፈልጡን እዮም፣ በደሎም ሕደገሎም ኢሉ። ካልኦት ድማ ክደግምዎ ከለዉ ሽዑ ርኢና። እስጢፋኖስ ድማ ከምኡ ኢሉ፣ ዝገብርዎ ይፈልጡን እዮም ኢልዎም። እግዚኣብሔር ይመስገን። ዝቐትለካ ሰብ ክትምሕር ይከኣል እዩ ማለት እዩ። ካብ ምቕታል ተነጥብ ነገር ከኣ የለን። ካብ ምቕታል ዝኸፍአት ወይ ከኣ ዝበርትዐት ነገር ክትመጽእ ስለ ዘይትኽእል። ስለዚ ጸላእትና ከነፍቅር ድማ መጽሓፍ ቅዱስ ይምህረና። ጸላኢና ከነፍቅር ከለና፣ ከምቲ ሕጊ ናይቲ ዓለም ወይ ከኣ ከምቲ ዓለም ትኸዶ ኣካይዳ ስለ ዘይንኸይድ፣ ዝተፈለና ሰባት ኢና ንኸውን። ግና ዝተፈለና ሰባት ክንከውን ስለ ዝተጸዋዕና ኣምላኽ ይመስገን። ስለዚ ዝብጽሑ ነገራት ግና ኸኣ ምልምማድ ዘድልዮም ነገራት ጎይታ የሱስ ክርስቶስ ምሂሩ። ግና ነዚኣቶም መን እዩ ክበጽሖም ዝኽእል? እቲ ብክርስቶስ ዝተኸፍለሉ ዋጋ ዝተረድኦ። እቲ ምፍላጥ ዝበሃል ሕጂ ጎይታ የሱስ ክርስቶስ ኣስኣሰሩ ክንስዕብ እንተ ደኣ ጸዊዑና ኮይኑ፣ በየናይ ኪዳን እዩ ጸዊዑና? ኣየናይ እዩ እቲ ዝተኸፍለ ዋጋ? ኣየናይ ቦታ እዩ ተዋሂቡና? ኣምላኽ ይመስገን። ሰብ ንዘለዎ ቦታ ዝመስል ኣጠማምታ እዩ ዘለዎ። ብሕልፊ እዞም ወታደራት ነበርኩም እንተ ደኣ ርኢኹም፣ ገዛእ ቦታ ዝሓዘ ሰብ እንታይ እዩ ዝርኢ? እቲ ናይ ብሓቂ ምርኣይ እዩ ዝርኢ። ስለዚ እቲ ኣረኣእይኡ ዝተለወጠ ሰብ እንታይ ዝገብሮ? ነቲ ልክዕ ምርኣይ ክሪኦ ዝኽእል፣ ወይ ከዓ ነቲ ልክዕ ናብራ ክነብሮ ዝኽእል። ንኣብነት ነዛ ገዛስ በዛ ሓንቲ ጎና ኮይኑ ሰብ ዝተርእይዋሲ፣ ነዛ ሓንቲ ጎና ኣይፈልጣን። ሽዑ ኣረኣእይኡ ከመይ እያ? በታ ብየማን ኮይኑ ዝረኣያ ነታ ገዛ ከመይ ትመስል እታ ገዛ ተተባሂሉ፣ ነታ የማን ጎና ጥራይ እዩ ዝነግረካ። ስለዚ ዘለናዮ ቦታ ወይ ከዓ ዘለናዮ ምርዳእ እንታይ እዩ ዝገብረና? ነቲ ዝረኣናዮ ምርኣይ ይውስነና። ስለዚ ኢና ምፍላጥ ዘድልየና። ስለዚ እንታይ ዓይነት ኪዳን ኢና ተዋሂብና? እንታይ እዩ ብክርስቶስ ተገይሩልና ዘድልየና? ኣምላኽ ይመስገን። ክነብር ዝኽእል ሰብ ዝፈለጠ ሰብ፣ ነቲ ዝተዋህቦ ኪዳን ዝፈለጠ ሰብን ነቲ ብክርስቶስ የሱስ ክንኮኖ ዘለና ምዃን ዝፈለጠ ሰብ። ኩሉ ግዜ ዝዝክራ ሓንቲ ሓፍቲ ኣላ፣ እንታይ ትብልሲ፣ ምጽእ ኢላ ገለ ነገር ምስ ኮነሲ፣ "ወይ ሓፍተይ፣ ሰይጣን እኳ ዘይገብሮ የብሉን" እያ ትብለኒ። ሕጂ እንተ ኮይና እያ፣ ብነገርዎ ከምዚ ኮይኑ፣ ከምዚ ኮይኑ፣ ሓደ ሰብ ተኣሲሩ፣ ከምዚ ኮይኑ፣ መናፍስቲ ከምዚ ገይሮሞ፣ ከምኡ ጥራይ እያ ትሰምዕ። ልክዕ ከምቲ ንጎልያድ ዝረኣይዎ፣ ከምኣ እያ ትፈልጥ። ንጎልያድ ጥራይ እያ ትፈልጦ። በቃ መልክዑ፣ ዕጥቁ፣ ገለ እያ ትፈልጦ። ኣንቲ ገይሩ ይፈልጥን፣ የሱስ ኣብ መስቀል ስዒርዎ። ሕጂ ካብቲ ብዙሕ ምዝራብ ኩሉ መዓልቲ ስታይ ይብላ ነይራ ኣነ። ኣነ እዚ መጽሓፍ ቅዱስ ዘሎ ሰይጣን የሱስ ኣብ መስቀል ዝሰዓሮ እዩ ዝፈልጥ። ካልእ ናትኪ ተለኪ እንድዒ እያ ፈልጥን። ሕጂ ገሊኦም ሰባት ናቶም እዮም ዝሰርሑ። ተኾይኖም እንተኢልና እቲ ፍልጠቶም ኣብ መጽሓፍ ቅዱስና ክንዲ ንፈልጥሲ እንታይ ኢና ንገብር? ዘይተጻሓፉ ኢና ብዙሓት ንፈልጥ። ሕጂ ዘይተጻሓፉ ብዙሓት ድሕር ፈሊጥና ናቶም ኣለዎም ማለት እዩ። እምበር ናትናስ ዝተሰዓረ እዩ። ኣሜን። ሓቂ ዶ? ናይ ኩላና ኣብ መስቀል ዝተሰዓረ ሰይጣን ኢና ንሕና ንፈልጥ። ሎማዓንቲ ከምዚ ዝገብር፣ ጽባሕ ከምዚ ገይርዎም፣ ጽባሕ ከምዚ ገይርዎም ዝበሃል ሰይጣን ኣብ መጽሓፍ ቅዱስ የለን። ኣሜን። ያ። ምሽ ዝሰርሕዎ ሰይጣን እዩ። ሕጂ እቲ ፍልጠት ግን ርኢኹሞ፣ እቲ ፍልጠት ብዛዕባ ኣየናይ ኢኻ ትፈልጥ? ብዛዕባ ኣየናይ ኢኻ ትግደስ? እቲ ክትፈልጦ ዘለካ ኣየናይ እዩ? እንድሕር ደኣ ነቲ ኪዳን ፈሊጥካዮ፣ በቲ ኪዳን እቲ ኢኻ እንታይ ትገብር? ደው ትብል። ዳዊት ሓደ ንእሽተይ ኮተቴ ሰብ ግና እንታይ ገይሩ? ንሓደ ዓቢ፣ ንሳቶም ኩሉ መዓልቲ ብዛዕባኡ ዝዛረቡ ከውድቖ ዝኸኣለ ብዝፈለጦ ፍልጠት እዩ። እግዚኣብሔር ይመስገን። ስለዚ እቲ ዘለና ኪዳን እንተ ደኣ ፈሊጥናዮ፣ እቲ ኪዳን ሓይሊ ይህበና እዩ። ኣምላኽ ይመስገን። እቲ ኪዳን ሓይሊ ምስ ሃበና ድማ፣ ከምቲ ክርስቶስ ዝተመላለሶ ኣብዚ ምድሪ ክንመላለስ፣ ኣርኣያ ዝሓደገልና ክንስዕቦ ሓይሊ ይህበና። እግዚኣብሔር ይመስገን። ስለዚ እዚኦም ኪዳናት እዚኦም፣ ጎይታ የሱስ ክርስቶስ ዝኸፈሎ መስዋእቲ፣ እንታይ ዓይነት መስዋእቲ ከፊሉልና? ብደም ገዛእ ርእሱ ናብ መቕደስ ክኣቱ ከሎ እስከ ሰኣልዎ። ብደም ዲበላታት ዘይኮነስ መስዋእቲ ከፊሉ፣ ልክዕ ከምቲ እቲ ካህን ኣብ ጭሕሉ ገይሩ ነቲ ደም ሒዝዎ ዝኣተወ፣ ጎይታ የሱስ ክርስቶስ ድማ ደም ገዛእ ርእሱ ሒዙ ናብ መቕደስ ምስ ኣተወስ፣ ኩላህና እቶም ብእኡ ዝኣመንና ዘበልና ኣብ ሕቖኡ ኮይንና ኣብ የማን ኣቦ ኣለና። እግዚኣብሔር ይመስገን። ክቡር ኪዳን ኢና ተዋሂብና። ሓድሽ ኪዳን ክንብል ከለናስ ብደም የሱስ ክርስቶስ ዝተኣትወ ካልእ ዘገርም ኪዳን። እግዚኣብሔር ይመስገን። ኣነ እኳ ብዙሕ ከይገልጾ ክእል እንዴ፣ ግን እግዚኣብሔር ይመስገን ብዙሕ ክግለጽ ዝኽእል፣ ብዙሕ መሰንበብናዮ ድማ ዘገርመና። ዕብራውያን ከተንብቦ ከለኻ ምስቲ ኣብቲ ዘሌዋውያን ኣብቲ ብሉይ ኪዳን ዝተዘርበ ገይሩ ጎይታ የሱስ ዝገበሮ ነገር ክዛረብ ከሎ እቲ ዝተኸፍለ ዋጋ ይረኣየካ። እቲ ዝተኸፍለ ዋጋ ድማ እቲ ዝሃበና ሓርነት ድማ የርእየና። እግዚኣብሔር ይመስገን። ስለዚ ብክርስቶስ ብክርስቶስ ዝረኸብናዮም ነገራት እንታይ እዮም ዝገብሩና እንተ ደኣ ኢልና፣ ነቲ ናይ ክርስቶስ ህይወት ኣብዛ ምድሪ ንክርስቶስ ከነግህዶ ይገብሩና። እግዚኣብሔር ይመስገን። ጎይታ የሱስ ክርስቶስ ሓደ በጃ ብዙሓት ሞተ፣ ቀዳማይ ሆም ሴት ክንብል ነርና። ንክርስቶስ ዝመስሉ ሰባት ብዙሓት ኣብዚ ምድሪ ምእንቲ ክህልዉ እግዚኣብሔር ይመስገን። ንክርስቶስ ዝመስሉ ሰባት ኣሽሓት ምእንቲ ክህልዉ፣ እቶም ብክርስቶስ ዝተሰመና ኩላትና ነቲ ዝሞተልና ክንነብር ምስ ጀመርና፣ ሓደ ክርስቶስ ዘይኮነስ ብዙሓት ንክርስቶስ ዝመስሉ፣ ብዙሓት መልእኽቲ ናይ ክርስቶስ ዘለዎም፣ ብዙሓት ናይ ክርስቶስ ስምዒት ዝስምዖም፣ ብዙሓት ጥፍኣት ሰባት ዝሕሞም፣ ብዙሓት ኣብ ክንዲ ሰባት ዋጋ ክኸፍሉ ዝኽእሉ ሰባት ንምፍራይ የሱስ ክርስቶስ ሞይቱ። ኣምላኽ ይመስገን። ስለዚ እዚ ኪዳን እዚ እንታይ ሓላፍነት ይበና? እዚ ዝሃበና ሓላፍነት ምስቲ ዝተዋህበና ሓይሊ እንታይ እዩ? ቀሊል እዩ። እግዚኣብሔር ይመስገን። ኣሰር ኣሰር ክርስቶስ ምስዓብ በቲ ዝተዋህበና ሓይሊ ወይ ከዓ በቲ ናይ ክርስቶስ መስዋእቲ ዝቐለለ ነገር እዩ። እግዚኣብሔር ይመስገን። ስለዚ ብሉጽ ኪዳን ከይትገብር ዘይኮነ ከይትሓስብ እዩ እንታይ ዝገብረካ? ዝኽልክለካ። ኣምላኽ ይመስገን። ናብ ሓጢኣት ገጽካ ሓሳብ ከይህልወካ ምእንቲ እዩ ጎይታ የሱስ ክርስቶስ ተዛሪቡና። ኩሎም እዚኦም ኣይትቆጣዕ፣ ኣይትብሃግ ዝበሃሉ ናባኻ ገጾም እንታይ ከይገብሩ? ንሓጢኣት ዝኸውን መሰላሰል ወይ ከዓ ንሓጢኣት ዝኸውን ቦታ ከይትህብ እዩ ዝምህረካ ሓድሽ ኪዳን ማለት እዩ። ስለዚ ብሉጽ ኪዳን ብሉጽካ ክትድርቢ ድማ እንታይ ይገብረካ እዩ? ይምህረካ እዩ። ትፈትዎም ነገራት እንታይ ይገብረካ? የደርቤካ። ጎይታ እኮ ከምዚ እዩ ገይሩልካ ምስ ተባሃልካሲ ነቲ ብሉጽካ ክትድርቢ ይገብረካ። ጎይታ የሱስ ክርስቶስ ኣብታ ናይ ከረን ስብከት ሓንቲ ዝምሃራ ደስ ዝብለና ሓይልና ትምህርቲ ኣላ። እንታይ ኢሉ? የማነይቲ ዓይንኻ እንተስሓተትካስ እንታይ ግበራ? ካባኻ ጎጥጒጥካ ርሓቕ እዩ። የማንካ ማለት ሓደ ክቡር፣ ሓደ ፍቱው፣ ሓደ ናትካ ትብሎ ነገር እዩ። ምሽ የማንና ዝያዳ ይሰርሕ ኢለ ስለ ዝሓስብ። ስለዚ ብምኽንያቱ እንታይ ትገብር? ክትድርቢ መጽሓፍ ቅዱስ ይምህረካ። ነቲ ዝተዋህበና ነገር፣ ነቲ ዝተዋህበና ኪዳን፣ ነቲ ዝተዋህበና ናይ የሱስ ክርስቶስ መስዋእቲ እንተ ደኣ ሓሲብና፣ ነቲ ንፈትዎ ነገር ክንገብሮ ክንድርብዮ፣ ነቲ ናተይ ዝበልናዮ፣ ነቲ ኣብዚኣሲ ኣብዛ ምድሪ ከለኹስ በቃ ካብዚ ዝቐርበኒ የለን ንብሎ ነገር ንምድርባይ ዝኸውን ሓይሊ ድማ እንታይ ይበልና እዩ? እዚ ኪዳን ሓይሊ ይበልና እዩ። እግዚኣብሔር ይመስገን። እንተኾይኑ እንተ ኢልና ከምቲ ኣብ ሆምሴ ንመሃሮ ዘለና እንታይ ኢሉ? እቲ ንዓለም ንኣምላኽ ምፍቃርሲ ንዓለም ጽልኢ እዩ። ንዓለም ዘፍቅራ ከዓ ብኡ መጠን እንታይ ይገብር? ኣምላኽ ጸልኦ። ዋላ ከይደለየ ማለት እዩ። እንተ ደኣ ንዓለም እንዳፈተዋ ከይዱ ተረሓሓቑ ስለ ዝኾኑ ናብ ሓደ እዩ ዝቐርብ። እግዚኣብሔር ይመስገን። ባዳ ኣይተቕርብ ነይሩ። ክልተ ፓሎ ተለዋስ ክልቲኤን ኣይቀራረባን። ወይ ናብቲ ሓደ ፓሎ ክትቀርብ ከለኻ ካብቲ ሓደ ኢኻ ትርሕቕ። ካብቲ ሓደ ፓሎ ክትርሕቕ ከለኻ ከዓ ናብቲ ሓደ ኢኻ ትርሕቕ። እግዚኣብሔርን ዓለምን ክልተ ፓሎ እንተኾይኖም፣ ናብ እግዚኣብሔር ክትቀርብ ከለኻ ካብ ዓለም ኢኻ ትርሕቕ፣ ናብ ዓለም ክትቀርብ ከለኻ ከዓ ካብ እግዚኣብሔር ኢኻ ትርሕቕ። ንክልቲኦም ኣተላግቦም ኢኻ ማለት እዩ። ኣምላኽ ይመስገን። ስለዚ እንታይ ኢኻ ትኸውን? ትፈትዎ ነገር እንታይ ትገብሮ ሽዑ? ትድርብ እዩ። ነየናይ ኢልካ? ነቲ ዝተኸፍለልካ ዋጋ፣ ነቲ ዘፍቀረካ ከተፍቅሮ ከለኻ ክትድርብዮ ሓይሊ ኣለካ። ስለዚ ጎጥጊጥካ ደርብዮ ዝብል ሓሳብ ኣብ ሓድሽ ኪዳን ዝተዋህበና ሕጊ እንታይ ክንብሎ ምህሮ እዩ። ኣምላኽ ይመስገን። ጎይታ የሱስ ክርስቶስ ካብቲ ዝመሃሮ ምህሮ ስለ ዝኾነ ሎሚ ኣብ ህይወትና ዘሎ ንኣምላኽ ዘይከውን ነገር ክንድርብዮ እንታይ ኣለና? ሓይሊ ኣለና። እግዚኣብሔር ይመስገን። ግና ፍቓድ ግን ናይ ሰብ እዩ። እግዚኣብሔር ይመስገን። ስለዚ ብሓድሽ ኪዳን ዝተወለድካ ውሉድ ስለ ዝኾንካ እንታይ ክትገብር ኣለካ? ክትድርቢ ሓይሊ ኣለካ። እግዚኣብሔር ይመስገን። ክትድርቢ ክእለት ከም ዘለካ ተፈሊጥካ እንታይ ኢኻ ክትገብሮ? ነቲ ክትድርብዮ ዘለካ ካባኻ ዘሕምም ነገር እኳ እዩ። ምጉጥጓጥ ሕምም እዩ። ፈጺሙ ከም ዘይበቁል እኳ ተተጎጥጒጡ ነገር ፈጺሙ ብድሕሪኡ ናይ ምብቃል ነገር የብሉን። ስለዚ ፈጺሙ ክወጽእ ዝኽእል ነገር ክትገብር ግና መጽሓፍ ቅዱስ ይምህረና። ኣምላኽ ይመስገን። ስለዚ ብዝተኸፍለልና መስዋእቲ እስከ ንኣምላኽ እግዚኣብሔር ይመስገን ክብሪ ክንበና። እስኸ ዋጋ ከፊልካ ኣለኻ እስከ በልዎ ንየሱስ። ኣብ መቕደስ ኣእትዩና ኣምላኽ ይመስገን። እስከ ንእግዚኣብሔር እናሓሰብና እስከ ሓደ ወዱ በጃ ክሳብ ምሃብ ክሳብ ክንድዚ ዝተፈቐርካ ሰብ ኢኻ። ኣምላኽ ዝተቐበለና ሰባት ኢና። እግዚኣብሔር ይመስገን። መስዋእቲ ዝተኸፍለልና ሰባት። ደም ገዛእ ርእሱ ሒዙ የሱስ ኣብ መቕደስ ኣብ ክንዳይ ይረኣይ። ኣምላኽ ይመስገን። ግዜ እስከ ንበል። ትብዓተይ ንስኻ ኢኻ ጎይታ እስከ ክንብሎ ኢና። እግዚኣብሔር ይመስገን። በዚ ትብዓት እዚ ሎሚ እስከ ኣምላኽ ይመስገን። ብገለ ምኽንያት ትብዓትኩም ዝተወስደ ሎሚ እስከ በልዎ ንእግዚኣብሔር። ንኣምላኽ እስከ ኣመስግንዎ። ብዝገበርናዮ ግብሪ ኣይኮነን፣ ብዝኸድናዮ ኣካይዳ ኣይኮነን፣ በቲ ክርስቶስ ዝኸፈሎ መስዋእቲ ግን ኣነ ምእታው ረኺበ። እግዚኣብሔር ይመስገን። ሃሌሉያ። ሎሚ እስከ እግዚኣብሔር ይመስገን። ብዝኾነ ነገር ዝተተሓዝኩ ንጎይታ እስከ በልዎ፣ ሎሚ ብኣኻ እየ ምእታው ረኺቡ። ናተይ ዝብሎ ወላ ሓንቲ የብለይ። ኣብ ርእሰይ ዝምክሖ የብለይን እስከ ንበሎ እግዚኣብሔር ይመስገን። ሎሚ ሓደ ነገር ከተባብዓኩም ይደሊ። ኩነታትኩም እስከ ይትረኣዩ። ሎሚ ነቲ ክርስቶስ ዝሰውኣልኩም መስዋእቲ ክትጥምቱ። ኣሜን። ሎሚ እስከ ክርስቶስ ዝተሰውኦ መስዋእቲ ኣምላኽ ይመስገን። ብቕዓት ዝህብ መስዋእቲ፣ ብቑዕ ዝገብር መስዋእቲ እግዚኣብሔር ይመስገን። ሃሌሉያ፣ ሃሌሉያ። ኣቦ ተመስገን። ጎይታ ነኽብረካ ኣለና፣ ጎይታ ነኽብረካ ኣለና፣ ጎይታ ነዕብየካ ኣለና። ሃሌሉያ። ካብ ዘለናዮ ተሲእና እስከ ክንጽሊ ንኣምላኽ ይመስገን። ንጎይታ እናኽበርናዮ እስከ ሎሚ እግዚኣብሔር ይመስገን። ይግባእካ እዩ ንዓኻ ክነብር እስከ ክንብሎ እዩ። ይግባእካ እዩ ጎይታ ንዓኻ ክነብር። ዝበለጸ ዝተፈልየ ኪዳን ዝተዋህበ